سلام كبرات تخاتلتي داسني اكسترا نحجاب استدالو علتا وزيناتات اب ليبيا ايرتراويان زركبوم سدتنياتات اب تحت قيد مئتاوم اب ليبيا اسغار الزنبره اب اثيوبيا اب تحت قيد الصنحه بوليد زفلت اسغار مفرادو كندا بزعبا اثيوبيا نزيغاتاتا زمحللفتهم مطنققتا ግብፅን ሱዳንን ብዛዕባ ገድብ ሕዳሴ ዝሃበኦ መግለጺ ኣብ ዓለም ዝዓበየት ስድራቤት ወኒን ዝጸንሐ ሰብኣይ ምዕራፉን ካልእን ዘደሰ ዜናታት ሒዘልኩም መጽ ኣለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብ ሊብያ ኤርትራውያን ዝርከብዎም 190 ዝበጽሑ ስደተኛታት ኣብ ትሕቲ ቀይዲ ናይ ሓይልታት ጸጥታ ሊብያ ከም ዝኣተው ተገሊጹ እዞም ደቂ ተባዕትዮን ደቂ ኣንስትዮን ከምኡ ድማ ቆልዑ ዝርከብዎም መብዛሕትኦም ኤርትራውያን ዝኾኑ ስደተኛታት ኣብ ሓንቲ አልዕጀላ ትበሃል ካብ ከተማ ጠራብሉስ ኣስታት 92 ኪሎ ሜትር ርሒቓ እትርከብ ከተማ ኣብ ናይ ኣስገርቲ ገዛን ከለዉ ዝተታሕዙ ኮይኖም እቶም ዝሓዝዎም ኣባላት ጸጥታ ናይታ ከተማ ከዓ ናብታ ካብ ርእሰ ከተማ ሊብያ ጠራብሉስ ኣስታት 40 ኪሎ ሜትር ርሒቓ ኣብ ገማግም ባሕሪ እትርከብ ከተማ አልዛዊያ ተወሲዶም ኣብኡ ናብ ዝርከቡ ሓይልታት ጸጥታ ከም ዝተረከቡ ተገሊጹ እዞም ኤርትራውያን ዝርከብዎም ካብ ዝተፈላለየ ሃገራት ዝመጹ ስደተኛታት ድሕርቲ ኣብ ትሕቲ ቀይዲ ምእታዎም ናበይ ክወሰድዮም ብዝምልከት ግና ዝኾነ ዝወፀ መግለጺ የለን እዚ ይኹን እምበር ኣብዚ እዋን ኣብ ሊብያ ዝርከቡ ሓይልታት ብምትሕብባር ሕብረት ኤውሮጳ ስደተኛታት ብባሕሪ ከይሰግሩ ኣብ ሓያል ምክትታል ዝርከቡ ኮይኖም ኣብ ውሽጢ ሊብያ ዝተታሕዙ ከዓ ኣደዳ ቤት ማእሰርትን ሕማቅ ኩነታትን ይኾኑ ከም ዘለዉ ይዝግለጽ ካልእ እዚ ከምዚ ኢልን ከሎ ድማ ኣብ ሊብያ ብምዃን ሓደ ካብ ቀንዲ ኣሰጋገርቲ ኤርትራውያን ስደተኛታት ዝነበረ ተወልደ ጎይቶኦም ዝበሃል ብልሙድ ወሊድ ተባሂሉ ዝጽዋዕ ኣስጋሪ ኣብ ኢትዮጵያ ኣብ ትሕቲ ቀይዲ ኣትዩ ድሕሪ ምጽናሕ ሕጂ ብዕሊ ተፈሪዱ ከም ዘሎ ተገሊጹ ብመሰረት እቲ ሕጂ ወፂ ዘሎ ሓበሬታ ከዓ ወሊድ ን18 ዓመታት ክእሰር ክፍረድ እንከሎ ኣብ ርእሲ እዚ ድማ 200,000 ብር ክኸፍል ተወሲኑ እቲ ምስ ወሊድ ተሓባባሪ ኢኻ ተባሂሉ ኣብ ትሕቲ ቀይዲ ኣትዩ ዝጸንሐ ሺሻይ ዝበሃል ውልቀ ሰብ ከዓ ን16 ዓመታት ክፍረድ እንከሎ 50,000 ብር ክኸፍል ውን ተወሲኑ ኣሎ ኣብዚ ሓለፈ ወርሒ ግንቦት ሲኖዶስ ኦርቶዶክስ ተዋህዶ ቤተክርስትያን ኤርትራ ሓምሻይ ፓትርያርክ ኤርትራ ክኾኑ መሪጽዎም ዝነበረ ኣቡነ ቄርሎስ ሕጂ ብዕሊ ናይ ኤርትራ ሓምሻይ ፓትርያርክ ንምዃን ከም ዝተቐብአ ተገሊጹ ብመሰረት እቲ ተዘርጊሑ ዘሎ ብሚኒስትሪ ዜና ኤርትራ ዝተዘርግሐ ዜና ከዓ ስርዓተ ምቕባእ ኣቡነ ቄርሎስ ኣብ ቅድስቲ ማርያም ቤተክርስትያን ኣስመራ ከም ዝተፈጸመ ተገሊጹ ከም ዝፍለጥ ኦርቶዶክሳዊት ቤተክርስትያን ኤርትራ ብሰንኪ ምእጋድን ምውጋዝን ናይቶም ኣብ ገዛ ማሕየር ዝርከቡ ሳልሳይ ፓትርያርክ ኣቡነ አንጦኒዮስ ብዘይ ፓትርያርክ ንዓመታት ያጸኒሓ ኣቡነ አንጦኒዮስ ኣብ ዓመተ 2007 ነፈለመ እዋን ካብ መዝነቶም ክወርዱ ድሕሪ ምግዳዶም ንዕኦም ተኪኦም ራብዓይ ፓትርያርክ ኮይኖም ዝተመርጹ ኣቡነ ዲዮስቆሮስ ኣብ ታሕሳስ 2015 ካብ ዝሞቱ ንድሕር እታ ቤተክርስትያን ክሳብ ሕጂ ብዘይ ፓትርያርክ ምጽናሓ ውን ይፍለጥ بقدمي منستر جاستين ترودو زمرح منغسته هاجر كندا علاو غيرو ابزول مغلص زيغاتاتو ناب هاجر اثيوبيا كاتو اطنقيقو منغست كندا ابت بزعبا اثيوبيا وصيو زول مغلصي اب كلل تግራይ كومدما كلل اورومو بزلو صوتاو زيرغونت كومدما كاله كفالات اثيوبيا زلو زتفلاليه ግጭት ምክንያት በመግበር ናብታ ሀገር መኻት ከቋረጽ ወይ መኺሩ መንግስት ካናዳ ኣብቲ መግለጺኡ ኣብ ኢትዮጵያ ብዝተፈላለየ ከባቢታት በሰንከ ዓሌታው ምትፍናን ዘሎ ኹነታት ዘይርጉን ካብ ትጽቢት ወጻይን ኮይን لا قنص استحوزه ህዝባው መላዓል ከዓ ኣብ ግዜ ምርጫ ድሕሪ ምርጫ ወይ ድማ ቅድመ ምርጫ ከጋጥም ይኽእል በመባል መንግስት ካናዳ ዜጋታቱ ናብ ኢትዮጵያ ከይኮዲ መኺሩ በጀካ ዝኻ መንግስት ካናዳ ናይ ኢትዮጵያን ኤርትራን ዶብ ወላው ናብ 2018 ስምዕ ሰላም ተተፈረመ ብልዑል መጠን ወተሃደራዊ መንቀስቃስ ዝርከቦ ከባቢ በመባል ዜጋታት ካናዳ ናብ ከይኮዲ ክጥንቀቁ ከም ዘለዎም ኣፍሊጥሎ በተወሰኸውን ዜጋታት ካናዳ ናብቲ መንጎ ሱዳን ኢትዮጵያን ፍሕፍሕ ዝተራእየሉ ደባው ከባቢታት كودون كما كرنكلو بحافشغا ኢትዮጵያ ኣብዚ እዋን ጸጥታው ስግኣት ኣለዋ በመባል መንግስት ካናዳ ዜጋታቱ ናብታ ሃገር ከይኮዱ ኣጠንቂቑ ይዝርከብ ከም ዝፍለጥ ቀድሚ ካናዳ ሕብራት መንግስታት ኣሜሪካውን ዜጋታታ ኣብ ኢትዮጵያ ሓያል ጥንቃቐ ክገብሩ መኺራ ዝነበረት ኮይና ናብቲ ግጭት ኣለዎ ዝበሃል ከባቢታት እቲ ሃገር ከይኮዱ ከዓ ብጥብቂ ኣጠንቂቓ ነይራ
ኣብ ጉዳይ ግድብ ሕዳሴ ኣሞንጎ ኢትዮጵያን ሱዳንን ግብፅን ዘሎ ዘይምስማዕ ገና ቀጻላ ዘለወሉ ግዜ ኢትዮጵያ ንግብፅን ሱዳንን ማይ ክትሸጠለን ዝብል ዘረባታት ኣመልኪቱ ሚኒስትሪ ወጻኢ ግብፂ ዕላዊ መልሲ ሂብሎ። ሚኒስትሪ ወጻኢ ጉዳያት ግብፂ ዝኾነ ሳምሕ ሽኹሪ ኣብ ቴሌቪዥን ሃገሩ ቀሪቡ ነቲ ኢትዮጵያ ማይ ክትሸይጥ እያ ዝብል ዘረባ ኣመልኪቱ እዚ ዘረባ ምስ ዓለም ለኻዊ ሕግታት ዘይሳነ ኣንጻራዊ ዘረባ እዩ። ብኣነ ወገን ከኣ ዝኾነ ተቐባልነት ዝበሃል የብሉን። ብመሰረት ኣብ 2015 ዝተፈረመ ውዕል ግብፂ ክትረኽቦ ዘለዋ ዓቐን ማይ ፍሉጥ እዩ። ነዚ ዝኸልአ ኸኣ የለን። ብዛዕባ ግድብ ሕዳሴ ኸኣ ኣብቲ ናይ 2015 ውዕል ወትሩ ነገራት ብልዝብ ክግበሩ ኣብ ስምምዕ ተበፂሑ ከም ዝነበረ እዩ ተዛሪቡ። ብወገን ሱዳን ድማ ሚኒስተር መስኖ እቲ ሃገር ኣብ ዝሃቦ መግለፂ ሃገሩ ሱዳን ምስ ኢትዮጵያ ስምምዕ ክትገብር ማዕፃዊ ወትሩ ርሑው ከም ዝኾነ እዚ ግና ኣብ ትሕቲ ዝተወሰነ ቅድመ ኩነት ክኸውን ከም ዝኽእል እዩ ኣፍሊጡ። ከም ዝፍለጥ ኢትዮጵያ ኣብዚ ዝመፅእ ዘሎ ወርሒ 7 ምምላእ ግድብ ሕዳሴ ክትቅፅል ምዃና ዝግለጽ ኮይኑ ግብፅን ሱዳንን ግና እቲ مملأ نعان حسرت ماي كي ختللن ينزسقا ኣብ ሃገር ህንዲ ዝዓበየት ስድራቤት ይመርሕ ከም ዝነበረ ዝእመነሉ ወዲ 76 ዓመት ዝዮና ቻና ዝበሃል ሰብኣይ ከም ዝዓረፈ ተፈሊጡ። እዚ ሰብኣይ ኣብ ህንዲ ሞሚ ዘራም ተባሂላ ብትጽዋዕ ዓዲ ዝነበረ ኮይኑ ትማሊ ሰንበት ከም ዝዓረፈ ተገሊጹ ዘሎ። ሳዕቢ ናይ ሓደ ብዙሓት ኣንስቲ ምምርዓው ዝፈቅድ ሃይማኖት ከም ዝነበረ ዝግለጽ ቻና 39 ኣንስቲ ዘእተወ ኮይኑ ኣቦ 94 ደቂ ከምኡ ድማ 36 ደቂ ከም ዝነበሩ ወይ ዝግለጽ። ናይዚ ሰብኣይ ዕረፍቲ ብሰብ መዚ ተከባቢ ዝተረጋገጸ ኮይኑ ኣብ ማሕደር ተኸባቢ ዝተሰምዑ ሓዘን ከኣ ኣብ ትዊተር ኣስፊሩሎ። ጸቕጢ ደምን ሕማም ሽኮርን ከም ዝነበሮ ምክትታል ሰብ ሞያ ሕክምና ከኣ ይግበረሉ ከም ዝነበረ ዝተገልጸ ሰብኣይ ንነፍሱን ኣንስቱን ሓዊሱ ብሓፈሻ 181 ዝበጽሕ ኣባል ስድራ ቤት ከም ዝነበረ እዩ ዝግለጽ። መራኸቢ ብዙሓን ህንዲ ነቲ ብሰንበት ዝዓረፈ ሰብኣይ ኣብ ዓለምና ዝዓበየት ስድራ ዘለዎ እናበሉ እኳ ተጸውዕዎ እቲ ክብረ ወሰን ብመን ከም ዝተታሕዘ ግና ክሳብ ሕጂ ንጹር ሓበሬታ የለን። እዚ ሰብኣይ ብደረጃ ዓለም ኣቓልቦ ናይ ብዙሓት ወገናት ከስሕብ ተረኣዩ መንባሩ ዝተፈላለየ ዓበይቲ ማዕከና ዜና ዓለም በኣካል ከይደን ቃለ መሕተት ክገብራሉ ተራእየን ዝነበራ ኮይነን ዕድመ እንተሂብዎ ከዓ ብሕጂ እውን ካልኦት ተወሰኽቲ ኣንስቲ ክምርዖያ ዝብል ነይሩ። ብዝነበሮ ብዝሕ ናይ ቆልዑ ከዓ እታ ስድራ ናይ ባዕላ መጻወቲ ኩዕሶ እግርን ዓቢ ገዛን ሰፊሕ መሬትን እዩ ነይርዋ። حدش قدماي منيستر إسرائيل نفتالي بينت بسنكتي أب كل عامت 4 مرج أز تخيلو بوليتيكاو سنفل الهاجرو تخفى لزز أنحى حزب تهاجر حد إن مقبار كم زعر مبصعاتيو اتمن قستيم أن تخل حزب كسرحي زبالة نفتالي بينت أبت مرتت عنان بيروقراسي مقناسن زقبرو من محياشات قدام النتكوها بهم كم زخونا جاليسو نفتالي بينت نتتمالي سنبت بأبالات بيت مخرج صدقة قداماي قص نايت تمسريت زولو لفنتي كمرح كوينو بزغ أن سلفي يامينا زمرح نفتالي بينت نتنا 10 عامات إسرائيل زمرحه قدامي منيستر بنيامين نتنياهو تكي ولا بمسرتتي تنزل فنتاو منقص زقوم سلفتا زاتو علم كفال سلطان كا نفتالي بينت كساب كل تشحن 23 قدامي منيستر كوينو خقلقل كوينو بدحري اخا مرحيش اتيت زبها سلفي يا اير لابيدي قدامي منيستر كخون يتحجم مجمرتان اب سلطان مصي زولو نفتالي بينت نزي نسون اب سلطان زمصالو معلتا املكيتو ازي معلتا حزن ايكونن اب ديمقراسي لوط منغستي نبوريو ازي اغاطيمو زلو خا نسيو زخونه سب كيفرح انو خوله زبله كله خنقبرينا نتوم لو مش زبعل دما ابناي كولوت حزن ايتلهايو كبلم يدلي حدا حزب برص صلاتي ايكونان كبليو قدامي منيستر كاب زخون لمجمرتا غزيان حزب اسرائيل مغلص يهيبو زلا نحجز تدالو زيناتات ازينيرو بكالك سب نرخب سلام نعكم